ናይ ጸጉሪ ቲንታ፣ ጀል፣ ፐርም፣ ኣብ ውሽጦም ኬሚካላት ዝሓዙ ፍርያትን ኣብዚሕና ኣብ ንጥቀመሉ ግዜ ኣብ ጸጉርናን ኣብ መናፊት ጨጉርናን ቆርበትናን ብምትራፍ ጨጉርና ክሰባበርን ክረግፍን ከምኡ እውን ብግቡእ ከይዓብን ይገብርዎ። ኢቮስ ናቹራልስ እምበኣር ሓደ ብሉጽ 100 ካብ 100 ብዕረን ሞሪንጋን ዝተሰርሐ መፍትሒ ሒዙልኩም መጺኡ ኣሎ። ኢቮስ ናቹራልስ ብፍላይ ድማ ኣብ ናይ ሓበሻ ጸጉሪ ዝበለጸ ውጽኢት ይህልዎ። ብመጀመርያ ሻምፖን ኮንዲሽነርን ብምጥቃም ቆርበትና ብግቡእ ሓጺብና ነጽርዮ። ድሕሪ እዚ ድማ ኢቮስ ሄር ፉድ ወይ ድማ ሄር ኦይል ብምጥቃም ንቆርበትና ንለኽዮ። እዚ ዘይቲ ጸጉርና ንኽህነጽን ብግቡእ ንኽዓብን ድማ ይሕግዘና። መዓስ እዚ ጥራይ፣ 100 ካብ 100 ብዘይ ሃሲ ትሕዝቶ ዘለዎም ቀመማት ዝተዳለዉ ናይ ህጻናት ኮሌክሽንስ እውን ቀሪብናልኩም ኣለና። ኢቮስ ኣብዘን ዝስዕባ ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ድማ በዛ ትስዕብ ቁጽሪ ደዊልኩም ክትረኽቡና ትኽእሉ ኢኹም። ኢቮስ ናቹራልስ። ኣደይ ትሙት፣ ኣታ ኣደይ ትሙት፣ እዚ እኮ መኻይን። ኣታ ጽንሕ ኢለ ገለ ክሰምዕ እየ። እምቤተይ ሻት፣ ካብ ራዕዚ ገጣማይ ኮንካ። ተውህቦ እዩ፣ ተውህቦ። ኣብዚሕክዮ እንዲኺ። ጸርፊ ኮነን ካልእ ግባእኪ። ናትካን ናይ ቆርጫጭን ድምጽሲ ይመሳሰል እኮ እዮም ዝብሉ ብዙሓት ሰባት ክገርመኪ። መን ሽምካ? እ? መን እዩ ሽምካ? ኣቤት? መን እዩ ሽምካ? ኣኽሊሉ ተሰማ ዑቕባዝጊ ሳጓይ ከኣ ተወርወር። ኣታ ቆልዓ፣ ኣነ እኮ ሻት እየ። ፍርሕን ሓሶትን ይተሓዋወሰካ ኣሎ። እሞ እቲ ሻት ሓፍቲ ኣብቲ ገዛኹም ምስ ከድኩ ከ እንታይ እየ ክብል? እንታይ ኢለ እየ ክዛረብ? ዓርከይ ስለ ዝኾነት ተደርቢሻ ኣጥኒሰያ ትብል። ንምዃኑ ከ ዘጥንስ ንብረት ኣለካ? እወ፣ እ? ንሕና ናይ ደገ ሃፍታም ከመይ ዝኣመሰለ ሰብ ከነመርዕዎ ክንሓስብ፣ ንስኺ ኸኣ? ሕጅስ እቶም ኣብ ደገ ዘለዉ ስድራስ እንታይ እዮም ክብሉና? እታ ናበይ ከይዳ? ፈሪሕካ ዲኻ? ኖ፣ ኖ፣ ፈጣሪ ኣምላኽ ኣቦይ፣ ኣነ እኮ ፈሪሐ እየ ገለ ኣይኮንኩን። ጸላእትኹም ኣፍቅሩ ስለ ትብሊ እየ እምበር፣ ኣነ እኮ ፈሪሐ ኣይኮንኩን። ተሓቢጣኒ እኮ ምሸት ዓይኒ። ኣታ ሓፍተይ፣ ኣይትሓፍርን ዲኺ? ዝግበር የለን ትብልና? ዝግበር ፍታሕ ኣሎ ድዩ? ዝግበር ደኣ ጠፊእካ? ዋ፣ ንስኹም ከ ንዓይ ከይሓተትኩም ዲኹም ንመርዓን ንሓዳርን ትውድኡለይ? እሻተይ፣ ንስኻ ውድእ ኢኻ እሻተይ፣ መባሊተይ። እሻተይ፣ እሻተይ፣ እሻተይ። ብስራት ንኹልኹም ኤርትራውያን ተቐማጦ ኖርወይ። ናብ ኤርትራ ክትድውሉ ከለኹም ብዙሕ ገንዘብ ዶ ተጥፍኡ? በሉ፣ ምስ ማይኮል ግሎባል ከላልየኩም እየ። ገንዘብኩም ንምቑጣብ ብርትዓዊ ዋጋ ብሓንቲ ሲም ካርድ ናጻ ደወል፣ መሰጅ ብጽሑፍን ስእልን፣ ከምኡ እውን ናጻ ደወል ንኤርትራ የጠቓልል። ብዝመረጽኩሞ ብዝሒ ዳታ ካብ 100 ሜጋባይት ክሳብ 30 ጂጋባይት ፓኬጅ ተዳልዩልኩም ኣሎ። ማይኮል ግሎባል for more data and minutes to Eritrea። እሞ እንታይ እዩ ፍልልነቱ ዶ ትብሉ ኣለኹም? ካብ 1 ሰዓት ክሳብ 3 ሰዓታት ብናጻ ናብ ኤርትራ ክትድውሉ ትኽእሉ። እቲ ናይ ናጻ ደቓይቕ ምስ ዘይትጥቀምሉ ድማ ናብታ ትመጽእ ዘላ ወርሒ ይሰጋገር ምዃኑ እዩ። ዋው! ካብ ሕጂ እውን ንኤርትራ መደወሊ ተወሳኺ ሲም ካርድ ኤልኬም ምሓዝ ኣይከድልየኩምን እዩ። መዓስ እዚ ጥራይ? ዓማዊል ናይ ማይኮል ምስ ትኾኑ ካልእ ኣፕ ምውራድ ኣየገድልየኩምን እዩ። ማይኮል ናይ ገዛእ ርእሳ ኣፕ ኣለዋ። ስለዚ ብሓንቲ ሲም ንኹሉ ኣብ ኩሉ ምስ ኩሉ ንምርኻብ ማይኮል ግሎባል ተጠቐሙ። ንዝያዳ ሓበሬታ ኣብዚኣ